ሰላም ሰላም፣ ናይ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ መስገን ሰላም ኣለኹ። ንስኹም እውን ሰላም ክትኮኑ በዓልቲ ሙሉእ ተስፋይ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ከዓ ከምዛ ትርእያ ዘለኽን ኣዝያ ቀላልን ስልጥትን ዝኾነት ፓስታ ከመይ ጌርና ነዳሉ እየ ሒዘልክን መፅየ ዘለኹ። ብሓደ ሓቢርና ንስራሕ። እቶም ሓደሽቲ ዝኾንኩም ከዓ ብሳብስክራይብ ምግባር ቤተሰብ ናይዛ ቻነል ኩኑ። እምበኣር ብሩኻተይ ብሓደ ሓቢርና ንጀምር። ሕጂ ኣብዚ ድስተይ ኣርሲነ ማለት እዩ፣ ከምኡውን ዘይቲ ብመጀመርያ ገይረ ኣለኹ። ከምቲ ኩሉ ግዜ ዝብለክን መጀመርያ ዘይቲ ተገይርናዮ ቀልጢፉ ክቕሎ ግዜ ኣይወስደልናን እዩ። እንተዘይደሊኽን ከዓ ከም ምርጫኽን ማለት እዩ። ሕጂ ኣብዚ ሽጉርተይ ከዓ መቲረ ክልተ ፍሪ ዝበለ ክልተ ሓባ ማለት እዩ ኣዳልየ ፀኒሐ። ንዕኡ ከዓ ከም ትሪኣን ዘለኽን ናብቲ ድስተይ ገይረ ኣለኹ። ሕጂ ንዕኡ ብሓደ ፅቡቅ ጌርና ክሳብ ዝቕልወልና ክንፅበ ኢና። ቀዲምና እቲ ዘይቲ እንድሕር ተጌርናዮ ክቕሎ ብዙሕ ግዜ ኣይወስደልናን እዩ፣ ብዙሕ እውን ንሕና ኣይንደክምን ኢና ማለት እዩ። ሕጂ ከም ትሪእዎ ዘለኽን ፅቡቅ ገይረ እንዳኾስኩ ክቐልዎ እየ። ሕጂ ከም ትሪእዎ ዘለኽን ቀልጢፉ እዩ ድኽም ዝብል እቲ ሽጉርቲ፣ ብዙሕ ግዜ ኣይወስደልካን እዩ። ኣነ እውን ከምኡ ነቲ ሽጉርቲ ብዙሕ ክሳብ ምውት ዝብል ገለ ኣይፅበን እየ ማለት እዩ። ኩሉ ግዜ ከምኡ እብለክን እየ። ሕጂ ከምዚ ኢሉ ይኣኽሎ እዩ። ኣብዚ ፍርቂ ማንካ ጣውላ ዝኸውን በርበረ ድልኽ ተጠቒመ ኣለኹ ኣነ። ከምዚ ኢሉ ከሎ እንድሕር ተሰሪሕናዮ ጥዑም ይኾነልና እዩ። እንድሕር እቲ ሽጉርቲ ምውት ተይሉ ግን ከምዚ ዳርጋ ኩሉ ተጠቕሚ ዋላ እቲ ጣዕሙ እንዳበለ እዩ ዝኸይድ ማለት እዩ። ኣነ ከምዚ ኢሉ ከሎ እየ ድፈቱ። ሕጂ ማይ ውዑይ ኣብዚ ኣዳልየ ስለ ዝፀናሕኩ በቲ ማይ ውዑይ እንዳገበርኩ ክቐልዎ እየ በርበረ። ንምዝኽኻር ዝኣክል እምበር ኩሉ ሰብ ፈልጦ እዩ፣ ነዚ ደይፈልጥ የብልናን፣ ግን ንምዝኽኻር ማለት እዩ። ሕጂ ኣብዚ ክልተ ኮሚደረ ማለት እዩ ኣድቅቕ ኣቢለ መቲረዮ ፀኒሐ። ሕጂ ንዕኡ ከዓ ከምዚ ገይረ ኣብ ድስቲ ገይረ ኣለኹ። ከዲነ ፅቡቅ ገይሩ ክሳብ ድበስለለይ እንዳኸደንኩ እንዳኸፈትኩ ክቐልዎ እየ ማለት እዩ። ከም ትሪኦ ዘለኽን ፅቡቅ ኮይኑ እዩ ድቕለወለይ ዘሎ። ሕጂ እውን ኣብዚ ደጊመ ማይ ውዑይ ቁሩብ ገይረሉ ኣለኹ። ከምኡ እውን ኣብዚ ቀመማት ማለት እዩ፣ ጨው፣ እዚ ናይ ቬጅቴብል ቀመም፣ ፀሊም በርበረ፣ እዚ ካዕካዕ ከዓ ተጠቒመ ኣለኹ ማለት እዩ። ኣብዚ እውን ሳልሳ፣ ክልተ ሰለስተ ማንካ ናይ ጣውላ ዝኸውን ሳልሳ ተጠቒመ ኣለኹ። ኣነ ኣይነበረንን እቲ ሓፊስ ሳልሳ እምበር፣ ከምቲ ሓፊስ ሳልሳ ተተጠቒምና ከዓ ኣዝዩ ፅቡቅ እዩ። እሱ የሕፍሰልና እዩ ማለት እዩ ነቲ ስልስና። ከምኡ ተልየክን ከምኡ ተጠቐማእኽን። ሕጂ ከምዚ ኢሉ ክሳብ ፅቡቅ ገይሩ ዝወሃሃደለይ ክፅበ እየ ማለት እዩ። ኣዝያ ስልጥትን ጥዕምትን ብዙሕ ግዜ ዘይትወስድ ማለት እዩ። ክትሰርሓ እውን ኣይትስልችወካን እያ። ሕጂ እታ ስልሰይ ከም ትሪኣ ዘለኽን ፅብቕቲ ኮይና በሲላሃለይ ስለ ዘላ ንዓኣ ኣውሪደ፣ ኣብዚ ከዓ ማይ ማለት እዩ ኣፍሊሐ ፀኒሐ ምውዑይ ማይ ኣብ ንዕኡ ከዓ ኣብ ድስተይ ገልቢጠ ማለት እዩ። ድሓር ኣብቲ ድስቲ ጨው ከምኡውን ዘይቲ ማለት እዩ ገይረ ፅቡቅ ገይረ እቲ ክሳብ ዝፈልሓለይ እቲ ማይ ክፅበ እየ። ከምዚ ምስ ፈላሓለይ ከዓኒ እቲ ፓስታይ ኣብኡ ክገብሮ እየ ማለት እዩ። ኣብዚ ሕጂ 1 ኪሎን ገለን ዝኸውን ፓስታ እየ ተጠቒመ ዘለኹ። እስኹም ከም ብዝሕኽን ከምቲ ኩሉ ግዜ ዝብለክን ስድራ ተኮይንኩም ብዙሕ ክትጥቀማ ብዝሕ ዝበለ ትጥቀሙ ማለት እዩ። ሕጂ እቲ ፓስታይ ከምዚ ኢሉ ብታሕቲ ቀዲሙ ከይበስል ማእታን ብኢደይ ገይረ ፅቕጥ ፅቕጥ ከብሎ እየ ናብቲ ውሽጢ ክኣትወለይ። እንድሕር ክሳብ ባዕሉ ክስታይ ድኾን እንተተፀቢና እቲ ታሕቲ ዘሎ ቀዲሙ ክበስል እዩ፣ ድሓር በበይኑ ክኾነና እዩ ማለት እዩ። ከምዚ ገይረ ማንካ ገይረ ኩሉ ክሳብ ኣብቲ ድስቲ ድኣቱ ገልቢጠዮ ማለት እዩ። ሕጂ ብዚ እውን ከምኡ ንእሽቶ ግልብጥ ግልብጥ የብሎ ኣለኹ። ከምዚ ንምብሳሉ ንምርግጋጽ ከዓ ሓንቲ ውፅኤ ጥዒመዮ ማለት እዩ። እንድሕር ኣብኡ እንከለኽን ርኢኽን ትፈልጦ ተኮይንክን ክትገድፎ ትኽእላ ኢኽን። እንድሕር ርግፀኛታት ክትኮና ተኮይንክን ከዓ ከምዚ ጌርክን ሓንቲ ውፅእ ኣቢልክን ትጥዕምኦ ማለት እዩ። ከምኡ እውን ከምዚ ብስል ተዘይበለት ፓስታ እዩ ፅቡቕ። 5 ደቂቕ 6 ደቂቕ ይኣኽስሎ እዩ ንምብሳል፣ እሱ ኸማን እንዳበዝሐ ማለት እዩ። ከምዚ ፅቡቕ ጌርና እንድሕር ተዘየብሲልናዮ ፅቡቕን ጥዑምን እዩ ድኾነልና። ፅቡቕ ጌርና ተብሲልናዮ ግን ግዕትዕት እዩ ድብል። ሕጂ ከምዚ ትሪኦ ዘለኽን ፅቡቕ ገይሩ ስለ ዝበሰለለይ ከምዚ ኣፅፊፈ ማለት እዩ። ናይ ፓስታ መፅፈፊ ገይረ ኣፅፊፈዮ መፅየ ኣለኹ። ሕጂ ኣብዚ ፓስታና ከነዳሉ ኢና። ከምዚ ትሪኣኒ ዘለኽን ኣዝዩ ፅቡቕ ኮይኑ እዩ በሲልለይ። እቲ ዘይቲ ዝገበርክዎ ከዓኒ ከምዚ ኣይተተሓሓዘን፣ ግዕትዕት ክብለስ ኣይኮነን፣ ፍልይልይ ዝብል ዘይቲ ተጌርካሉ ማለት እዩ። ከምዚ ኢሉ ፅቡቕ ኮይኑለይ ማለት እዩ። ደሓር ስልሰይ ከዓኒ ከምዛ ትሪኣ ዘለኽን ኮይናትለይ። ብሩኻተይ፣ ክሳብ መወዳእታ ምሳይ ስለ ዘሰራርሕኹምኒ ንዑ ንቐደም ብሓደ ንብላዕ ኩልኽን ማለት እዩ። ሕጂ እምበኣር ብሩኻተይ፣ ከምዛ ትሪኣ ዘለኽን ኣዝያ ፅብቕቲ እያ ኮይናትለይ ፓስታይ። ክትፈትዋ ከዓ ተስፋ ገብር። ተፈቲኽንኣ ናብ ካልእ መሓዙትክን ሸር ግበርኣ፣ ከምኡውን ላይክ፣ ሳብስክራይብ፣ ኮመንቲ ኣይፈለየኒ እዩ ብሩኻተይ። ናይ ሎማዓንቲ ቪድዮይ ነዛ ትሪኣ ዘለኽን እያ ትመስል ነይራ። ንቐደም ብሓደ ሓቢርና ንብላዕ። እምበኣር ብሩኻተይ፣ ኣብ ቀጻሊ ብኻልእ ቪድዮ ክሳብ ዝምለሰክን ሰሰናዩ።